ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። እዚ በዚ ቻነል ዝመሓለፍ ትምህርትታት እዩ። እቲ ትምህርትታት ከዓ ዝተፈላለዩ ኣርእስታት ዝሓዘ እዩ። ናይ ሎማዓንቲ ትምህርትና ከዓ ከም ዝስዕብ እዩ። ንሃናንያን ሰጲራን መን ቀቲልዎም? ኣምላኽ ድዩ ቀቲልዎም እዩ ዝብል ርእሲ ማለት እዩ። ስለዚ እግዚኣብሔር ይሓልየልኩም እዩ፣ እግዚኣብሔር ኣፍቅረኩም እዩ። ናብዚ ናይ ሎማዓንቲ ትምህርቲ ከዓ ክትሰጋገሩ ወይ ድማ ክትከታተሉ ብኽብሪ ዕድመኩም። እዚ ኣርእስቲ እዚ መብዛሕትኡ ግዜ ሰባት ገሊኦም የሰንብዶም እዩ፣ እቲ ፍጻመ ማለት እዩ። ገሊኦም ከዓ ከምዚ መፈራርሂ፣ መኾነኒ፣ ንፍርዲ ዝጥቀሙሉ እዩ ማለት እዩ። ስለዚ ብዛዕባ እዚ ጉዳይ እዚ ክልተ ሰባት እዮም ዝጥቀሱ ዘለዉ፣ ሃናንያን ሰጲራን፣ ሰብኣይን ሰበይትን እዮም ማለት እዩ። ስለዚ እዞም ክልተ ሰባት እዚኦም ኣብነት እዮም ዝጥቀሱ ኩሉ ግዜ። ማለት ኣምላኽሲ ከም ዝቐትል ዝጥቀሙሎም መረጋገፂ እዮም ማለት እዩ። ግን ክሪኦና ከምኡ ድዩ እቲ ሓቂ? ሎማዓንቲ ብዛዕባኡ ዝርዝር ክንመሃር ኢና ማለት እዩ። ንኣብነት ንሓደ ሰብ ቀቲሉ ወይ ብቕትለት ክትከሶ ከለኻ እኹል ዝኾነ መረጋገፂ ጭብጥታት ሒዝካ ክትቀርብ ትኽእል ኣለካ። ኣሎ ድዩ ከምዚ ዓይነት ጭብጥታት መረጋገፂ ኣምላኽ ንሃናንያን ሰጲራን ከም ዝቐተሎም? ነዚ እውን ክምርምር ኢና። ስለዚ መጀመርያ ናብ ብዛዕባ እቲ ጽሑፍ ብዛዕባ እዞም ሰባት ዝጠቅስ ዘሎ ኣብ ግብረ ሃዋርያት ምዕራፍ 5 ካብ ጥቕሲ 1 ክሳብ 11 ዘሎ እዩ ማለት እዩ። እሱ ከዓ ከምዚ ይብል፣ ግብረ ሃዋርያት ምዕራፍ 5 ካብ ጥቕሲ 1 ክሳብ 11 እዩ። እዚ ትምህርቲ እዚ ብጣዕሚ ብዙሓት ሰባት ዝተፈላለዩ ተዋሂብዎ ይብሉ፣ ይገራጨውሉ። ከም ስርዓት ኣነ እውን ሓደ ቦታ ሰምዖ ነይረ፣ ኣብ ሓደ ቦታ ሓደ ሰብ እንዳዛረቡ እንከሎ ሲ መፈራርሂ ይጥቀመሉ ነይሩ፣ ደቂ መታን ክእዘዝዎም ኢሉ ሲ እዚ ግብረ ሃዋርያት ምዕራፍ 5 ዘሎ ናይ ሃናንያን ሰጲራን ስለ ዝሓሰቡስ ኣምላኽ ቀቲልዎም፣ ስለዚ ክትጥንቀቁ ኣለኩም ኣምላኽ ማለት ሲ እንታይ ይገብሮ ዘሎ? እንድሕር ሓሲኹም ሲ ኣምላኽ ክቐትለኩም እዩ ዝብል እዩ ዘመሓልፎ ዘሎ። ከምኡ ድዩ ሰብ ንኸይሕሱስ ከምኡ ዝተፈራራህካዮ ድዩ ሰብ ዘይሕሱስ? ክትቅተል ኢኻ ስለ ዝበልካዮ ድዩስ ዋላ ከመይ እዩ ክንሪኦና? ኣምላኽ ዶ ቀቲልዎም ድዩ ንሃናንያን ሰጲራን ከዓ ክንዕዘብ ኢና ሎማዓንቲ ማለት እዩ። እቲ ዝበልኩኹም ጽሑፍ ኣብ ግብረ ሃዋርያት ምዕራፍ 5 ካብ ጥቕሲ 1 ክሳብ 11 እዩ ዘሎ ማለት እዩ። ካብ ጥቕሲ 1 ጀሚረ ከም በየ፣ ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ስለዚ ምድሪ ነይርዎ፣ ሃብታም ነይሩ ማለት እዩ፣ ሸይጥዎ። ካብቲ ዋግኡ ከዓ ምስ ሰበይቱ ተማኺሩ መቒሉ ኣትረፈ። ካብቲ ዝሸጦ ዋጋ ኩሉ ዘይኮነስ ገለ ክፋሉ ኣትሪፉ ንዕኡ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ስለዚ ኣብ ጥቓ እግሪ ሃዋርያት ኣምጺእዎ፣ ግናኸ ከም ኩሉ፣ ከም ሙሉእ ዝሸጦ ገይሩ፣ እቲ ሙሉእ ሽያጥ ናቱ ከም ዘምጸ ገይሩ እዩ ቀሪብዎም ዘሎ። ጥቕሲ 3፣ ኣነ ክሳብ ካብ 1 ክሳብ 11 ኢለኩም፣ ሕጂ ጥቕስታት ኣይነግረኩም እየ። ግብረ ሃዋርያት ምዕራፍ 5 ካብ ጥቕሲ 1 ክሳብ 11 እዩ ዘንብብ ዘሎ። ጴጥሮስ ከኣ በል ሃናንያ፣ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ኸኣ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምስ ሸጥካዮስ ኣብ ኢድካ ዶ ኣይነበረን? ከመይ ጌርካኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሰኻን በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነፍሱ ኸኣ ወጸት። እቶም ህዝቢ እዚ ዝሰምዑ ዘበሉ ኩሎም ከኣ ኣዝዮም ፈርሁ። ነስተውዕል፣ ኩሎም ኣዝዮም ፈርሁ እዮም። ነቲ ሰሚዖም ሲ ፈሪሆም እዩ ዝብለና ዘሎ። ሽዑ ኣጓዝ ድማ ተንሲኦም ገነዝዎ፣ ተሰኪሞም ኣውፂኦም እውን ቀበርዎ። ኮነ ኸኣ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ድሕሪኡ መፅያ ማለት እዩ። ንሰብኣያ እንታይ ከም ዘጋጠሞ፣ እንታይ ብሰንኪ እንታይ ምዃኑ ኣይፈለጠትን፣ እንታይ ኣጋጢሞ እውን ኣይፈለጠትን። መፅያ ድሕሪኡ ኣተወት። ጴጥሮስ ከኣ እስኪ ንገርኒ፣ ንመሬትኩም ዶ በዚ ክንድዚ ኢኹም ዝሸጥኩምዎ? ንሱ ሕጂ እንታይ ንርኢ ኣለና? ሃናንያ ብክንድዚ ዝሸጥናዮ ኢሉ፣ ግን መቒሉ ኣትሪፉ እቲ ተረፍ ምቃል ጥራይ ዝነግር ዘሎ፣ ብምሉእ ኣይኮነን ነጊሩ። ክንዲ ዝሸጥናዮ ከምቲ ዝሸጦ ልክዕ ኣይኮነን ዝነግር ዘሎ ማለት እዩ። ስለዚ እዚ ኸዓ ከረጋግፅ ደሊ ከምኡ ኢሉ ሓታ ኣሎ ማለት እዩ ኢሉ መለሰ። ንሳ ኸዓ እወ በዚ ክንድዚ እዩ በለት። ጴጥሮስ ድማ ከመይ ከ መንፈስ እግዚኣብሔር ንምፍታን እተሰማማዕኩም? ኣእጋር እቶም ንሰብኣይኪ ዝቐብሩ እንሆ ኣብ ደገ ኣለዋ። ኣእጋር እቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዋ፣ ንኣኺ ድማ ከውፅኡኺ እዮም በላ። ስለዚ ክንርኢ ኣለና። ሕጂ ከምኡ ኢልዋ፣ ንሳ ኸዓ ከምኡ ከጋጥማ እዩ ማለት እዩ። ክምለስ እየ ጽሑፍ ማለት እዩ። ብኡ ብኡ ኣብ ጥቓ እግሩ ወደቐት እሞ ነፍሳ ወጸት። እቶም ኣጉባዝ ምስ ኣተዉ ሞይታ ጸንሓቶም፣ ተሰኪሞም ኣውፂኦም ከ ኣብ ጥቓ ሰብኣያ ቀበርዋ። ኣብ ብዘላታ ማሕበርን ኣብቶም ነዚ ነገር እዚ ዝሰምዑ ዘበሉ ኩላቶም ከዓ ብዙሕ ፍርሃት ኮነ። ኣነ ካብ መጀመርታ እዚ ብዛዕባ ትምህርቲ እዚ ኣነ ናተይ ርእይቶ ሕቶ ነይሩ፣ ዘይበርሃለይ ነገር ነይሩ። እቲ ኢለ ከምቲ ብዙሕ ሰብ ዝብሎ ክርድኦ ኣይደለኹም። ከምኡ ገይረ እቲ ኢለ ከምኡ ሰብ ዝበሎ ኢለ ክርዳእ ኣይደለኹም። ምኽንያቱ ገለ ነገር ኣለዎ ክበርህ ክእል ኣለዎ ኢለ ይሓስብ ነይረ ካብ ቀደመይ። ስለዚ ኣይሰማማዓሉን እየ ነይረ፣ እቲ እግዚኣብሔር ቀቲልዎም ዝብል ድሕሪ ከምኡ ኮይኑ ካልእ ኣርእስታ ክመጽእ ስለ ዝኽእል ከመይ እዚ ነገር እዚ ኢለ ኩሉ ግዜ ትሓስብ። ድሓር ግን እግዚኣብሔር መንፈስ ገይሩ ምስ ገለጸለይ እዚ ነው መዓዝ ዘካፈለኩም ዘለኹ ሓሳብ ኢኹም ወይ ትምህርቲ ኢኹም ክትቅበሉ ወይ ክትምርምሩ ኢኹም ንስኹም። ናትኩም ርእይቶ ሓሳብ ከዓ ሽዑ ምስ እግዚኣብሔር ግዜ ወሰዱ። ምኽንያቱ ኣዝዩ ኣገዳሲ ትምህርቲ እዩ እዚ። ኣዝዩ ኣገዳሲ ፍጻመ እዩ እሞ ክትፈልጥዎ ሽዑ ፈላለኹም ትርእዩ። ኣየናይ ምስ ባህሪ ኣምላኽ ዝኸይድ ዘይከይድን ኣየናይ ናይ ባህሪ ጴጥሮስ ዘንጸባርቕ ኩሉ ክትፈልጡ ኢኹም ሎሚ ማለት እዩ። ስለዚ ኣብ ዘላታ ማሕበርን ኣብቶም ነዚ ነገር ዝሰምዑ ዘበሉ ኩላቶም ከዓ ብዙሕ ፍርሃት ኮነ ይብለና። ስለዚ፣ መንፈስ እግዚኣብሔር ምፍታን ተሰማሚዕካ ገለ ብዙሕ ግዜ ይግበር እዩ። ግን ኣብዚኦም ፍሉይ ነገር ጌርና ንሪኦ ንሕና። ዘይኮነ ካልእ ጌርካ ክትቐርብ ምፍታን እውን ብዙሕ ነገር ኣሎ። ከምኡ የጋጥም እዩ ኣብ መዓልታዊ ህይወት ንርኢ ኢና። ግን እዞም ሰባት እዚኦም ፍሉይ ዓይነት፣ ፍሉይ ሓጢኣት ከም ዝገበሩ ጌርካ ክትዛረብ ከለኻ ቁሩብ፣ ሓሳብ ዘድልዮ ወይ ድማ ህድእ ኢልካ ክትሓስበሉ ዝግባእካ ወይ ክትሓስበሉ ዝግባእካ እዩ። ካልእ እንታይ ኢለ ኣብዚ ፍጻመ ብቐጥታ እንታይ ነይሩ? ድሕሪ ጴንጤቆስቴ፣ ጴንጤቆስቴ እቲ መንፈስ ቅዱስ ዝወረደሉ በዓል 50 እዩ ነይሩ። እታ ማሕበር ኣምላኽ ተቐዳሚት ማሕበር ኣምላኽ መንፈስ ቅዱስ ተመሊኣ ክትማለስ ጀመረትሉ፣ እግዚኣብሔር ማሕደሩ ኣብ ሰብ ዝገበረሉ እዩ ነይሩ ማለት እዩ። ኩሎም መንፈስ ቅዱስ ተመሊኦም ክመላለሱ እንከለዉ እግዚኣብሔር ካብ ማእከሎም ከሎ ማለት እዩ። ማለት ኣሎ እዩ፣ ግን መጀመርያ ግዜ እቲ ቤት መቕደስ ዝበሃል ተሪፉ ማለት፣ ምኽንያቱ ቤት መቕደስ ኣምላኽ ኮይኖም ከምቲ ቃሉ ዝበሎም ጽንሑ ካብዚ ከይትወፁ ሓይሊ ክሳብ ተቐበሉ ኢልዎም። ሓይሊ ተቐቢሎም ምስ ኣምላኽ ኣብ ውሽጦም ሓዲሩ። የሱስ ጎይታ ክብሪ ንኣምላኽ ይኹን። ብዙሓት ሰባት ኣብ ዝጽንበርሉ ዝነበሩ እዋን ኣብቲ ማሕበር ከዓ ብዙሓት ሰባት ይጽንበሩ ነይሮም። ኣብቲ ማሕበር ኣምላኽ ይጽንበሩ ነይሮም። ኣብቲ ቀዳማይ ማሕበር እዩ ኣጋጢሙ ዝፍጻመ እዚ ከዓ። ኣብዚ እዋን እዚ ብዙሓት ንመንገዲ ሓቂ ስለ ዝስዕብዋ ዝነበሩ ኣብቲ እዋን እቲ ከዓ ስደት ይወርዶም ነይሩ። ብዙሕ ከዓ ናይ ቁጠባ ሽግር የጋጥሞም ነይሩ እቶም ኣመንቲ ማለት እዩ። ሕጂ ምልኣት መንፈስ ቅዱስ ዝነበሩ፣ ሓይሊ መንፈስ ቅዱስ ዝመላለሱ ዝነበሩ፣ እቲ ሓቂ ይግለጸሎም ዝርድኦም ስለ ዝነበረ፣ ሓንቲ ስድራ ቤት ምዃኖም ስለ ዝፈለጡ፣ ካብቶም ሃብታማት ካብኦም ዝነበሩ ለጋሳት ነይሮም ማለት እዩ። ስለ ዝነበሮም ሽዑ ከም ንብረቶም ይቆጽሩ ኣይነበሩን። ካብኣቶም ኣብ ደሓን ዝኾነ ኩነታት ዝነበሩ ከዓ ብጣዕሚ ለጋሳት ነይሮም። ነቲ ጎደሎ ናይቶም ዝሰኣኑ ከዓ ክሽፍኑ ይደልዩ ነይሮም ማለት እዩ። ይሽፍኑ ነይሮም ከዓ። ክሳብ ነቲ ንብረቶም ሲ ከም ንብረት ናይታ ማሕበር ናይ ኩሎም ገይሮም ይቆጽሩ ነይሮም። ንኣብነት ሓደ ካብኦም ነዚ ተኸቲሎም እዮም ሃናንያን፣ ሰጲራን እውን ክገብሩ ፈቲኖም። ምኽንያቱ ቅድሚኦም ቅድሚ ቁሩብ፣ ሓደ ባርናባስ ስሙ ከምኡ ገይሩ ነይሩ። እንታይ ይብለና ኣሎ? እቶም ዝኣመኑ ኩላቶም ሓንቲ ልብን፣ ግብረ ሃዋርያት ምዕራፍ 4 ጥቕሲ 32 ከምዚ ይብለና። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። እግዚኣብሔር ከዓ ከምኡ ክኸውን ይደልየና ንሕና። ምኽንያቱ ንሕና ንሓደ ዕላማ፣ ሓደ ጎይታ ዘለና፣ ሓንቲ መንግስቲ ዘላትና ኢና። ሓድሽ ፍጥረት ኢና ማለት እዩ። ናይ ኣምላኽ ሲስተም ንነብር፣ ናይ ኣምላኽ ናይ ሲስተም፣ ናይ እምነት ሲስተም ኣለና ማለት እዩ። በቲ እግዚኣብሔር ዝብለና ክንከይድ፣ ምኽንያቱ ኣምላኽ ሓሪና ስለ ዘሎ፣ ኣውፂእና ስለ ዘሎ፣ ኣርኣያ ክንከውን፣ ኣብዚ ከዓ መንግስቱ ብኣና ገይሩ ይገልጽ ማለት እዩ። ስለዚ መንግስቱ ኣብ ምግላጽ እንከለና፣ ናብታ መንግስቱ ከነምጽእ እንከለና፣ ወይ ኣብ መንግስቱ ኮይና ክንመላለስ ከለና፣ ወይ ንገዛእ ርእስ ንሕና ሓደ ኣካል ስለ ዝኾንና፣ ሕጂ ንሓድሕድና ክንሓስብ፣ ንሓድሕድና ሓደ መንፈስን ሓደ ልብን ኮይንና ክንመላለስ እዩ ዘምሕር ማለት። ከምኡ እዩ ፍቓድ ኣምላኽ። ብኹሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ስለዚ ሓደ ናተይ እዩ ዝብል ኣይነበሮምን። እንድሕር ኣልይዎ ኮይኑ፣ ክልተ እንተልይዎ ሲ፣ እዚ ናይ በይነይ ኣይብለን፣ ሓወይ የብሉን ኢሉ የማቕሎ ነይሩ ማለት እዩ። ሃናንያን ሰጲራን ከዓ ከምዚ ንክገብሩ ገለ ንብረት ሸይጦም ማለት እዩ። እቲ ምድሪ ናቶም ሸይጦም ማለት እዩ። ግን ተጠቕሞም ነቲ ሓቀኛ ዝኾነ ሽያጥ ናይቲ ዋጋ ክንዲ ዝነግሩ ወይ ድማ እዚ ጥራይ ኢና ክንህብ ዝደሊ ክንዲ ዝብሉ እዚ ተሸይጥልና እሞ እዚ እኒሀለኩም ክብሉ እዮም ደልዮም ኣብ ቅድሚኦም ለጋሳት ኮይኖም ክረኣዩ ኣብ ቅድሚ እቲ ተቐባልነት ክረኽቡ ማለት እዩ። እንታይ ደኣ ንሱን ሰበይቱን ብምስማዖም ማለት ርእሶም ኣብ ሽያጥ ናይቲ ዋጋ ብምትራፍ ብሕሱር ከም ዝተሸጠ ገይሮም ካብቲ ዘበልዎስ ካብኡ ዝሓሰረ ማለት እዩ። ኣይነገሩን ክንዚ እቲ ዝነግርዎ ዘለዎ ግን ኣብ ሕቶም እዮም ነጊሮም ማለት እዩ። ምክንያቱ ገለ ምቃስ ዘትርፉ ንኦም ቅድም ድሕሪ ምሻጦም ከዓ እቲ ጉዳይ ናቶም እዩ ነይሩ እኳ ከይሸጥዎም ከሎ ናቶም እዩ፣ ምሸጥዎ ናቶም እዩ ነይሩ። ስለዚ ድላዮም ክህቡ ይኽእሉ እዮም ነይሮም ማለት እዩ። ከምዚ ኢሎም ኣውፂእልና ከይበሉ ማለት ክንዚ ውፂእልና ከይበሉ እታ ዝደለይዋ መፂኦም ክህቡ ይኽእሉ ነይሮም። ነፃ እዮም ነይሮም ማለት እዩ። ዝደለዮም ክገብሩ ማለት እዩ። ስለዚ፣ እዚ ፀገም ኣምፂሎም ማለት እዩ። እዚ ክገብሩ እንከለዉ ግን ችግር እኮ ኩሉ ግዜ ሓደ ሰብ ገለ ነገር ክገብር ከሎ መጀመርታ ሕልንኡ ይኸሶ እዩ። ሕጂ ነገር እዚ ክገብሩ እንከለዉ ንገዛእ ርእሶም ሰላም ከም ዘይብሎም ይፍልጡ እዮም። ግን በቲ ዘለዎም ነቲ ሰላም ዘይብሎም ኩነታት ዓፂሞ ሕጂ ነቲ ኣብ ውሽጦም ሰላም ዘይምርካብ ዕሽሽ ኢሎሞ ማለት እዩ። ምክንያቱ ንሶም ምናልባት ኣብ ቅድሚ እታ ማሕበር ለጋሳት ኮይኖም ክረኣዩ ስለ ዝነበሩ፣ ምክንያቱ ቅድሚኦም ቁሩብ ሓደ ባርናባስ ክንሪኦ ናብዚ፣ እንታይ ይብለና ሲ ግብረ ሃዋርያት ምዕራፍ 4 ካብ ቁፅሪ 36 ክሳብ 37 ከምዚ ይብለና። ዮሴፍ ከዓ ብሃዋርያት ባርናባስ ዝተባህለ ወዲ ምጽንናዕ ዝትርጉሙ ሌዋዊ ቆጵሮስ ዝዓሌቱ ነቲ ዘለዎ ግራዝ ሸይጡ ነቲ ገንዘብ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ። ልክዕ ከምዚ ንሶም ዝገበርዎ ድሕሪኡ ተኸቲሎም ማለት እዩ። ንሱ ቅድሚኦም ገይሩ ነይሩ ማለት እዩ። ነዚ ነገር ሪኦም እቶም ሰባት ሕጎሱ ምስ ረኣይዎም ፍሉጥ እዩ ስእሊ ናይ በርናባስ ከዓ ሰባት ብጣዕሚ ተሓጒሶም ዝገበሮ። ሕጂ ነዚ ነገር እዚ ንሶም እውን ከምኡ ዓይነት ስእሊ ክህልዎም ደልዮም ኣብቶም ኣመንቲ ግን ብፅቡቕ ነገር ኣይመፁን ንሶም መቃል ኣትሪፎም ማለት እዩ። ስለዚ ማለት ሕጂ ሶም እሱ በቲ ዝበልዎ በቲ ቁኑዕ ዘይኮነ ሓበሬታ ማለት ዘይ ዋጋ እቲ ምድሪ ናቶም ዝሸጥዎ ከቕርቡ እንከለዉ ክነግሩ እንከለዉ እኮ ፅቡቕ ኣይተሰምዖም። ዋላ ክውስኑ እንከለዉ ንገዛእ ርእሶም ኣብ ገዛኦም ኮይኖም እውን ፅቡቕ ኣይስምዖን እዩ። ሓደ ሰብ ክብድል ከሎ እኳ ፅቡቕ ኣይስምዖን ንገዛእ ርእሱ። ግን እዚ ስምዒት እዚ ውሽጡ ዘሎ እንድሕር ዕሽሽ ኢልዎ ናብ ዝኸፍአ እዩ ዝኸይድ ማለት እዩ። ምናልባት በቲ ዝበሎ ሕልኖም ወቒስዎም ነይሩ ይኸውን፣ ግና ነዚ ሕልንኦም እዚ ሸለል ኢሎሞ ንሶም ሕጂ ነቲ ናይ ምትላል መደቦም ምቕሻሽ መደቦም ቀፂሎሞ ማለት እዩ። ምስ ቀፀልዎ ገለ ሽግር ከጋጥሞም ይሽዑ። እቲ ዘጋጥሞም ዘሎ ሽግር፣ ክንሪኦ እንታይ ምዃኑ ሓበሬታ። እዎ፣ ምኽንያቱ፣ ሃና ነቲ ገንዘብ ናብ ሃዋርያ ምስ ኣምፅኦ ጴጥሮስ ገጽ ንገጽ ብዛዕባ እቲ ምትላል ገጢሙ። ሕጂ ንሶም ነቲ ሕልናኦም ዕሽሽ ኢሎሞ ግጉይ ሓበሬታ ከዓ ሂቦም። ጴጥሮስ ከዓ ተገሊጽሉ ይገጥሞም ኣሎ። ሕጂ ነቲ ምትላሎም ይኽሽሐሉ፣ ይፈድሖም ኣሎ። ሕጂ ኣብቲ እግሪ ሃዋርያ ኣንቢሮሞ ማለት እዩ። ጴጥሮስ ገጽ ንገጽ ብዛዕባ እቲ ምትላል ምስ ገጠሞም ንሱ ከዓ ብኡ ብኡ ወዲቑ ነፍሱ ወፀት። ሕጂ ሃነንያ በይኑ ይመፅኡ። ገጽ ንገጽ ምስ ገጠሞ ነቲ ሕሰቱ ምስ ኣቃልዖ ሰንቢዱ ወዲቑ፣ ወዲቑ ማለት እዩ። ሕጂ ትሚልካ መውዳቕ የለን። እቲ መውዳቕ ናቱ ብለና ነፍሱ ወፅያ ይብል ኣሎ። ሕጂ እዚ ክረአ እንከሎ፣ ሕጂ ሰባት ክሪእዎ እንከለዉ ብዙሓት ሰባት ከመይ ምዃኑ ኣምላኽ ረእዮሞ ከምዚ እኳ እዩ እግዚኣብሔር ካብ ኣምላኽ ክትሕባእ ኣይትኽእልን ኢኻ ይብሉ። ክትሕባእ ኣይትኽእልን ኢኻ ኣነ ሓቂ እዩ፣ ግን ከመይ ዝገብር ኣምላኽ? ንስኻ ኣይትሕባእን ኢኻ ካብኡ። ግን ኣምላኽ ክቐርበካ እንከሎ ከመይ ይገብር? ከምዚ ናይ ጴጥሮስ እዩ፣ ወላስ ከመይ ዓይነት ኣካይዳ ወይ ኣገባብ ኣለዎ ኣምላኽ ከርእየና ማለት እዩ። እዚ ክረአ እንከሎ ሰባት እንታይ ይመስሉ? ከምቲ ቅልጡፍ ዝግባእ ፍርዲ ከም ዝወሰደ ገይሮም ዝቆፅርዎ ንሃነንያ ምስ ሰበይቱ ሰጲራ። ብኸምዚ ከዓ እዩ ኩሉ ግዜ ዝግለጽን ዝትርጎም። እዚ ሕጂ ናይ ሎማዓንቲ ምትርጓም ምናልባት መጀመርታ ግዜ ይብልን ገሊኹም ሰሚዕኩም ከምኡ ክትኮኑ ኢኹም፣ ግን ዝርዝር እየ ክዛረብ ሎማዓንቲ ፍልይ ዝበለ ካብቲ ልሙድ ኣይኮነን ማለት እዩ። ኩሉ ግዜ ብኸምኡ እዩ ዝግለጽን ዝትርጎምን። ሰባት እውን ዝርድእዎ ማለት እዩ። ብኸምኡ ሕጂ ሰባት ከምኡ እዩ ሓቂ እዩ ኢሎም ኣምላኽ ዝመጾም ፍርዲ እዩ ኢሎም እዮም። ኣምላኽ ከዓ ዝቐትሎም ዘሎ ይብሉ ማለት። ሕጂ ክንሪኦ ዘለና ግን ቁሩብ ሓቅታት ኣብዚ ጉዳይ እዚ ክመራምርና ማለት እዩ። ኣብዚ ተርእዮ እዚ ኣብ ዘጋጠመ ገለ ሓቅታት እንታይ እዩ ንሱ ንፈልጦ ዘይንፈልጦ ነገራት ኣሎ። ንሕና ኣንቢብና ክንፈልጦን ክንፈልጦ ዘይንኽእል ነገራት ኣሎ። መንፈስ ቅዱስ ክገልጸልና ኣለዎ። ኣዕሚቕና ክንኣቱ ኣብቲ ትሕዝቶ። ምኽንያቱ ኣዝዩ ወሳኒ እዩ። ብዛዕባ ኣምላኽ ዘለና ስእሊ፣ ብዛዕባ ባህሪ ኣምላኽ ዘለና ስእሊ ክንፈልጦ ኣለና። ሓደ እንታይ ይብለና? ከም ጴጥሮስ ዝበሎ ሰይጣን ንልብኹም መሊእዎ ኢልዎ። ሰይጣን ንልቢ ሃናንያ ከም ዝመልኦ፣ ሰይጣን ንልቢ ሰብ ክመልኦ እንከሎ እንታይ ከም ዝገብር፣ ስለዚ ተቋፂርዎ ማለት እዩ። ንሱ ይደሪኽዎ ዘሎ ማለት እዩ። ንሱ ተደሪኹ ኣሎ ማለት እዩ። ተቋፃፂርዎ ክቋፀር እንከሎ ግን ሃናንያ ከዓ ናቱ ተራ ነይርዎ እዩ ናብዚ ክበፅሕ። ጴጥሮስ ንሃናንያ ብሕሶት ኣብ ልዕሊ መንፈስ ቅዱስ፣ እስኻ ንመንፈስ ቅዱስ ኢኹም ሓሲኹም፣ ሓሲኹምና፣ ንሰብ ዲኹም ንኣምላኽ ኢኹም ሓሲኹም እሺ ኢልዎ። ስለዚ እቲ ካልኣይ መጀመርያ እቲ ንፈልጥዎ ኣንቢብና ንርድኦ ብሰይጣን ከም ተመልኡ፣ ሰይጣን ከም ዝመልኦ ልቦም፣ ካልኣይ ከዓ ንመንፈስ ቅዱስ ንኣምላኽ ከም ዝሓሰቡ፣ ካልእ ግን መን ከም ዝቐተሎም እንተ ደኣ ኣልዩ እውን ዝነግረና የለን፣ ዝተጠቕሰ የለን። መን ከም ዝቐተሎም ንሃናንያ ሰጲራ እንተ ደኣ ኣልዩ ዝቐተሎም ዝነግር የለን፣ ዝተጠቕሰ የለን። እቲ ጠንቂ ኣማውትኦም ኣይነግርን እዩ፣ ብኸመይ ከም ዝሞቱ። ወዲቖም ነፍሶም ወፂኣ ጥራይ ዝብለና፣ ብጀካ ነፍሶም ወፂኣ መይቶም እንተዘይኮይኑ ማለት እዩ። ጴጥሮስ እውን ንገዛእ ርእሱ ንዕኦም እንታይ ከም ዘጋጥሞም ኣቐዲሙ ይፈልጥ ኣይነበረ። ንሱ እውን ይፈልጥ ኣይነበረ፣ ተዛሪቡ ደኣ ኣሉ እምበር እንታይ ከጋጥሞም፣ ኣነ ከምዚ ተዛሪበ፣ ከምዚ ክትከውን እዩ፣ ከምዚ ክትኮኑ ኢኹም ኢሉ ኣቐዲሙ ሲ ንሱ ኣይፈልጥን ነይሩ። እዚ ክንፈልጦ ንክእል ኣለና። ካልእ ከ ጴጥሮስ ወይ እቲ ቅዱስ ጽሑፍ ማለት እዩ፣ ጴጥሮስ ተዛረቡ ሕጂ እቲ ቅዱስ ጽሑፍ እዩ ዘሎ፣ ብፍጹም ኣይነግረናን እዩ ኣምላኽ ክቐትሎም ምዃኑ። ክቐትለኩም፣ ክቐትለካ እዩ ኣምላኽ ኣይበሎን ንሱ። ሓሲኻ ጥራይ ኢልዎ። ንሰብ ዲኹም ካስ ንኣምላኽ ሓሲኻ ኢልዎ። ካልእ ከኣ ክልቲኦም መብጽዓ ኣትዮም ነይሮም። ንሕና ንብረትና ሸጥና፣ ምድሪ ሸጥና ከነምጽእ ኢና ኢሎም መብጽዓ ኣትዮም ማለት እዩ። እቲ መብጽዓ ትኣትዎ ዘለኻ፣ ዝኣትዎ ምስ ኣምላኽ ኣይፈጸምዎን ንሶም ማለት እዩ። ቅዱስ ጽሑፍ ከኣ መብጽዓ እንድሕር ኣልዩካ ክትፍጽሞ ከም ዘለካ ይነግረካ። ንምንታይ መሲልኩም? እዚ ክትገብር ከለኻ ዘምጽኣልካ ሽግር ኣሎ። ኣምላኽ ዘይኮነ እቲ ንስኻ ትኣትዎ ዘለኻ ቃል ንዓኻ ሽግር ከምጽኣልካ እዩ። ዘዳግም 23 ካብ ጥቕሲ 21 ክሳብ 23 ከም ዝብለና፣ ንእግዚኣብሔር ኣምላኽካ መብጽዓ ምስ ተመባጻዕካ፣ እግዚኣብሔር ኣምላኽካ ብዛዕባኡ ካባኻ ጸብጻብ ክደሊ እዩ እሞ፣ ሓጢኣት ከይኮነካ ንምፍጻሙ ኣይትደንጒ። ጸብጻብ ክደሊ ካባኻ ክብል ከሎ፣ ሕልናኻ ኣብዚ ጉዳይ እዚ ንቑሕ እዩ ዘሎ። ንስኻ ምስ ሕልናኻ ኢኻ ትዛረብ ዘለኻ ማለት እዩ። ንእግዚኣብሔር ኣምላኽካ መብጽዓ ምስ ተመባጻዕካ፣ እግዚኣብሔር ኣምላኽካ ብዛዕባኡ ካባኻ ጸብጻብ ክደሊ እዩ እሞ፣ ሓጢኣት ከይኮነካ ንምፍጻሙ ኣይትደንጒ። እንተ ዘይተመባጻዕካ ግና ሓጢኣት የብልካን። ኣምላኽካ ተመባጻዕ ኣይበለካን። ንስኻ ትመባጻዕ ዘለኻ፣ ኣነ ከምዚ እየ ክገብር ትብል ኣለኻ። ስለዚ ኣትህበሉ ኣተኩሮ፣ እቲ ትብሎ ዘለኻ ቃል ኣቓልበሉ። እንታይ ዓይነት ቃል ተውጽእ ኣለኻ? ስለምንታይ ትብል ኣለኻ? እንተ ኢልካ ፈጽሞ። ኣብዚ ከምኡ እዩ ዘሎ። እንተ ዘይተመባጻዕካ ግና ሓጢኣት የብልካ። ሓጢኣት ኣይኮነን እንተ ዘይተመባጻዕካ። ተመባጻዕ እንተ ዘይኮነ እቲ ሓጢኣት ክህልወካ የብሉን። ተመባጺዕካ ኣብ ዘይትፍጽመሉ ግዜ ሓጢኣት ዝኾነካ ንዓኻ። እቲ ካብ ከናፍርካ ዝወጸ፣ ከምቲ ንእግዚኣብሔር ኣምላኽካ ብፍቓድካ ተመባጻዕካዮ፣ ኣፍካ እተዛረቦ ሓልዎን ግበሮን። እዚኦም ሰባት እዚኦም ብኣፎም ዝበልዎ ነይሩ፣ ኣይገበርዎን፣ ኣይሓለውዎን። እቲ ብኣፎም ዝወጸ፣ ንሕና መሬትና ሸጥና ናብ ኣሕዋት ከነምጽኦና፣ ናብ እግሪ ሃዋርያት ከነምጽኦና፣ ከነቕርቦና፣ መታን ነቶም ጎደሎ ዘለዎ ክንሽፍነሎም መታን። ንሕና ሂቡና ኣሎ ኣምላኽ፣ ስለዚ እዚኦም ኣሕዋትና እዮም ብኣምላኽ። ንሕና ጽቡቕ ኣለና ረኺብና ኣሎ፣ ርኹባት ኢና ዘለና። ስለዚ ናትና ኣይኮነን እዚ፣ ናይ ኩላትና እዩ፣ ናይ ኩላትና እዩ ኢሎም ከምጽኡ እንከለዉ፣ ሕጂ እምበኣር ከም ናይ ኩላቶም ኣይገበሩ፣ እዚ ንዓና እዩ፣ እዚ ኢና ንቦም ኢሎም። ከምኡ ካብ በሉ ግን ከኣ ልክዕ ከም ዘለዎ ገይሮም ክቐርቡ ነይሮም። ከምዚ እዩ፣ ንሕና ከምዚ ኢና ንህብ ዘለና፣ ከምዚ ኢና ሸጥና፣ እዚ ኸኣ ንዓና ተሪፍና ኣለና። ይከኣል እዩ። እሶም ከምኡ ይገበሩ። ሓስዮም ጥራይ። ካልእ ኣብ ልዕሊ እዚ ኩሉ ከኣ ሓንቲ ነገር ክንፈልጥ ኣለና። ሰይጣን ኩሉ ግዜ መታን ከጥፍእ ኢሉ ንጡፍ ኮይኑ እዩ ኣጋጣሚታት ብኮድ ዝደሊ፣ ኣጋጣሚ ዝጽበ። ንሱ ኣድብዩ ዝጸንሕ ማለት እዩ። ኩሉ ግዜ ንጡፍ ኮይኑ፣ ንጡፍ ዘድቢ ማለት እዩ። መታን ንኸጥቅዕ፣ ንኸጥፍእ፣ ንኽቐትል፣ ንኽሓርድ። ኣብዚ ሕጂ እታ ዝረኽባ ዘሎ ብኮ፣ እታ ዝረኽባ ዘሎ ድኻም ንዓኣ ኣይተጠቒሙ። ብኸምኡ እዩ ልቦም መሊእዎ። ቀዳማይ ጴጥሮስ 5:8 ከምዚ ይብለና፣ ዲያብሎስ እቲ መጻርርትኹም። ስለዚ ጸላኢ ኣለና፣ ንሕና መጻርርቲ ኣለና። እሱ ኸዓ ኩሉ ግዜ ኣክቲቭ ኮይኑ እዩ ዝጸንሕ፣ መታን ኣጋጣሚታት ክደሊ ይጸንሕ። ምኽንያቱ ዳና መጻርርትኩም ዝውሕጦ ደልዩ ከም ዝጓስም ኣንበሳ ኮይኑ ይዘውር ኣሎ። ይዘውር ኣሎ። ስለዚ ቦታ ክወሃቦ ኣለዎ። ይዘውር እዩ ዘሎ ሕጂ። ክውሕጥ ደኣ ኮይኑ ግን ክኽፈተሉ ኣለዎ ማለት እዩ። ክብሪ ኣምላኽ ንየሱስ። ክውሕጥ ተደኣ ኮይኑ፣ ክቐትል ክሓርድ ተደኣ ኮይኑ ክኽፈተሉ ክኽእል ኣለዎ ማለት እዩ። ኣብዚ ሃናንያን ሰጲራን ይኸፍቱ ማለት እዩ። ኣምላኽ ኣይኮነን። ኣሎ እሞ ተጠንቀቑ፣ ንቕሑ ይብል ሕጂ። ንቕሑ። እንታይ ትብል ኣለኻ? እንታይ ትሓስብ ኣለኻ? ካብ ኣፍካ እንታይ ይወጽእ ኣሎ? ስለምንታይ? ንቓሕ። ምኾም እዩ ሕጂ ገሊኦም ሰባት ጸሎት፣ ጸሎት፣ ኦኬ፣ ጸሎት፣ የስ፣ ጸሎት ምስቲ እግዚኣብሔር ዝበሎ ምስምማዕ፣ ንስኻ ኣብቲ ፍቓዱ ኣቲኻ ምምላስ እዩ። ኢድ ናይ ኣምላኽ ክትዕምጽጽ ወይ ክትኣስር እሞ እግዚኣብሔር ክህበካ ሓሲቡ ነበረ፣ ስለ ደው ዘበሎ እንድሕር ጸሊኻ ይህበካ ዘይኮነ ጸሎት። እቲ ምንቃሕ ከኣ ድቃስ ዘይብልካ ምሕዳር ዘይኮነ፣ ምንቃሕ ማለት ኣብዚ እዩ። እንታይ ብላና? መጻርርትኩም ዝውሕጦ ደልዩ ከም ዝጓስም ኣንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። ከምዚ ሕጂ ኣይነቕሑን እዞም ሰባት እዚኦም። ነፍሶም ወፂኣ ኻ ይብለና ሕና ሕጂ። እዚ ነፍሶም ወፂኣ ይብለና። እዚ ነፍሲ ምውፃእ ዝበሃል ሓረግ፣ እቲ ፍሬዝ ተጠቒሞምሉ ዘለዉ፣ ተጠቒሙ ዘሎ ኣብ ካልእ ቦታታት እውን ተጠቒሱ ኣሎ እዩ። እዚ ኣማውታ እዚ ሕጂ ጎነፅ የብሉ። ናይ ካልእ ኢድ ኣይተሓወሶን ማለት እዩ። ማለት ፊዚካል፣ እዚ እሳ ኣይኮነ፣ ፊዚካል ኣይኮነ። ማለት እቲ ኣማውታ ብጎነፅ ማለት ቫዮለንስ የብሉን። ሰብ መፂኡ ሃረሞምን ኣይሃረዶምን ከምዚ ኣይኮነን። ቫዮለንስ ኣይኮነን ዘሎ። እቲ ኣማውታ ነፍሱ ወፂኣ ይብለና ሕጂ፣ ነፍሱ ወፂኣ። እቲ ኣማውታ ከዓ ብጎነፅ ማለት ብኢድ ካልኦት ኣይኮነን ዝፍፀም። ንኣብነት ንየሱስ ክንጠቅስ ንኽእል ኢና። የሱስ ንገዛእ ርእሱ ነፍሱ ወፂኣ ይብለና እዩ። ክንሪኦ ኢና ሕጂ ከመይ እዩ። ስለዚ፣ ወንጌል ሉቃስ 23:46 ከምዚ ይብለና። የሱስ ብዓቢ ድምፂ "ኣቦይ ንነፍሰይ ኣብ ኢድካ ማዕቁብ ኣለኹ" ኢሉ ሕጂ። ኢሉ ጨርሐ። እዚ ምስ በለ ነፍሱ ወፀት። ነፍሱ ወፂኣ። ስርሓ ሰሪሓ እታ ነፍሱ ወፂኣ። ስርሑ ሰሪሑ ጎይታ ዝመደቦ ትገብሮ ዝሓሰበ ምስ ገበረ ነፍሱ ወፂኣ። ኣብቂዑ ስርሑ። ሃሌሉያ፣ ክብሪ ንስሙ ይኹን። የሱስ ጎይታ እዩ። ኣብዚ ተሓሊሉ ዘይኮነ ስርሑ ወዲኡ ነፍሱ ትወፅእ ኣላ። እዚኦም ከዓ ብኻልእ ምኽንያት ነፍሶም ትወፅእ ኣላ። እዚኦም ነፍሶም ተደፋፊኣ ኣብ ገለ ህሞት ተፀቒጦም ተዓፊኖም ዝገብርዎ ዘይፈልጡ ተመሊኦም እያ ነፍሶም ትወፅእ ዘላ። ካልእ ካብ ወንጌል ዮሃንስ ምዕራፍ 10 ንርኢ ሕጂ እንታይ ይብለና። ካብ ጥቕሲ 17 ክሳብ 18 ክንበልከ ከምዚ ይብል። "ኣነ ነፍሰይ በጃ ከሕልፋ" ናይ ጎይታ ማለት እዩ፣ "መሊሰ እውን ክወስዳ እየ እሞ ስለዚ ኣቦ የፍቅረኒ እዩ።" ምኽንያቱ እቲ በጃ ዝህብ፣ ነፍሱ በጃ ዝህብ ዘሎ ነቦ ንክገልጽ እዩ። ኩሉ ኣቦ ብኸመይ ትግለጸሉ ገባብ መንገዲ ስለ ዝገልጽ ዘሎ ኣብዚ እውን ንሞት እውን ድልው ስለ ዝነበረ ንሞት ድልው እውን ስለ ብሓሳባት ደይኮኑ ካብኡ ዝወስድዋ ዘለዉ ንሱ ከይፈትዎ ደይኮነ ሲ ፈትዩ። ሃሌሉያ፣ የሱስ ጎይታ ክብሪ ንስሙ ይኹን። "ባዕለይ እየ በጃ ዘሕልፋ እምበር ካባይ ዝወስዳ የልቦን። በጃ ከሕልፋ ስልጣን ኣለኒ፣ መሊሰ ክወስዳ እውን ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦ እየ ተቐበልክዋ።" ሃሌሉያ፣ የሱስ ጎይታ እዩ። ይቕጽል። ንኣናንያ እውን ነፍሱ ክትወፅእ ከላስ እንታይ እያ ጠንቂ ነይራ? ጠንቂ ናይ ነፍሱ ምውፃእ ናይ ሃናንያ እንታይ ነይሩ? ናይ ጎይታ ፍቓድ ኣቦኡ ክገብር ስርሑ ፈጺሙ ነፍሱ ወፂእ ገይሩ ነፍሱ ወፂኣ። ካብኡ ዝወስዳ እውን የለን ኢሉ። ፍቓዱ እዩ ባዕሉ። ሰይጣን ንልቡ መሊእዎ እዩ ሕጂ፣ ወይ ድማ ንሓሳቡ መሊእዎ እዩ ነፍሱ ወፂኣ። ሰይጣን ንልቡ መሊእዎ ተጨኒቑ ዝገብሮ ጠፊእዎ ሃለዋት ጠፊእዎ ተቋፂርዎ ንጥፍኣት ከዓ ባይታ ከፊቱ ተቐቲሉ ከዓ ነፍሱ ወፂኣ። እቲ ነፍሲ ምውፃእ ሕጂ ኢለኩም ኣነ ጎነፅ ኣይኮነን ዘሎ፣ እዚ ግን ከመይ ኣገባብ እያ እታ ነፍሲ ወፂኣ ንሪኣ ኢና። ካልእ ብሰይጣን ምምላእ ካልእ ኣብነት ኣለና። ንይሁዳ ክንወስዶ ንኽእል። ንኣብነት ይሁዳ እስክርዮጣዊ ማለት እዩ። ወንጌል ዮሃንስ 13 ጥቕሲ 2 ከምዚ ይብለና፣ ክድረሩ ከለዉ ዲያብሎስ ናብ ልቢ ይሁዳ እስክርዮጣዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። እቲ ሓሳብ ማለት ሕጂ እቲ ሓሳብ ክፉእ ሓሳብ ይኣቱ እሞ ይቆፃፀሮ ነቲ ሰብ። ዲያብሎስ ናብ ልቢ ይሁዳ ኣስቆሮጣዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። እቲ ምምላእ ማለት እዩ። ሰይጣናዊ ሓሳብ ኣብ ሃናንያን ሰጲራን ከዓ ሰይጣናዊ ሓሳብ እሱ ፈቒዱ ይሁዳ ኣስቆሮጣዊ ሃናንያን ሰጲራን ከዓ ፈቒዶም። ብዙሕ ምኽንያት ኣሎ ሰባት ናብ ከምዚ ዝመርሕ። ኣእምሮ ናይ ሃናንያን ንኽብድልን ንኽሕሱን ጥራይ ኣይኮነን ገይርዎ። እንታይ ደኣ እዩ? ብሰይጣን እውን ተመሊኡ እዩ። ኣእምሮኡ ተበላሽዩ ጥራይ ዘይኮነ ብሰይጣን እውን ተመሊኡ፣ ሰይጣናዊ ኮይኑ። ሓጢኣቱ ምስ ተፈድሐ፣ ንኣብነት ምስ ተነግሮ፣ እቲ ንሱ ዝገበሮ ምስቲ ናይቶም ካልኦት ደቀ መዛሙርቲ ሲ፣ ምኽንያቱ ንሱ እቶም ካልኦት ደቀ መዛሙርቱ ዝሸጥዎ፣ እቶም ሃብታማት ለጋሳት ዝነበሩ ዝሸጥዎ ኩሉ እዮም ኣምፂኦም። ሕጂ ናቱ ተግባር ክረአ እንከሎ፣ ንሶም ዝገበሮ ክረአ እንከሎስ፣ ኣብዚ ናይ ምሃብ መንፈስ፣ ኣብዚ ከዓ ናይ ግብዝና፣ ናይ ስስዐ መንፈስ እዩ ተገሊጹ ማለት እዩ። እዚ ሕጂ ንዕኡ ኩነነ ስዒብሉ እዩ። እዚ ናይ ኩነነ ስምዒት እንዳዓበየ ከይዱ ሕጂ። ኩነነ ሓደገኛ እዩ ሕጂ። ምኹናን ንሰብ የጥፍኦ እዩ። ዝተኾነነ ሰብ ከቢድ እዩ ንዕኡ። ካልኣይ ሕጂ ተኾኒኑ እዩ፣ ተፈዲሑ እዩ፣ ብሰይጣን ከዓ ተመሊኡ። ዕድል የብሉን ሕጂ፣ ነፍሱ ምውፃእ ጥራይ ማለት እዩ። ከቢድ እዩ። ስለዚ ተኾኒኑ እዩ በቲ ዝገበሮ፣ ተበዲሑ እዩ፣ ሰባት ፈሊጦሞ፣ ብሰይጣን ከዓ ተመሊኡ ኣሎ ማለት እዩ። እቲ ስምዒት ናይ ኩነነ ክንሪኦ ከለና ሕጂ ዓብዪ ነይሩ ማለት እዩ። ስምዒት ናይ ኩነነ ኣብ ሃናንያ ዝነበረ ሓፊሩ ከዓ እዩ ቅድሚ እዚኦም። ኣብ ቅድሚ ሃዋርያት ከዓ ሓፍሪ፣ ሕፍረት እዩ ሕጂ። እዚ መላገፂ፣ እዚ መታለሊ ተባሂሉ ወላ ክሪእዎ እንከሎ ሕጂ ከምኡ እዩ ተባሂሉ ዘሎ። ሕፍረት እዩ። ስለዚ ምስ እዚ ኩሉ ኩነታት ኣብቲ ገዛ ከሎ ዝገብሮ ዘይገደፎ ዝነበረ ሕልንኡ ዝወቀሶ ዝነበረ፣ ምስ ሕልንኡ ክንዲ ፅቡቅ ገይሩ፣ ንሕልንኡ ፅቡቅ ገይሩ ክንዲ ዘዕርፍ፣ ብሰማዕ ንሕልንኡ ክዓብስ ፈቲኑ፣ ድሕሪኡ ከዓ ገጥ ንገጥ ገጢሞ ጴጥሮስ ኣፈዲሕዎ እውን፣ ኮኒንዎ እውን፣ ሓፊሮም፣ ሓፊሩ፣ ሃናንያ መጀመርታ፣ እዚ ኩሉ ሽዑ ብሰይጣን ተመሊኡ እዩ ዘሎ። እዚ ኩሉ ነታ ነፍሱ ከምዚ ኮይና ማለት ኣብ ከምዚ ኩነታት ከሎ ነፍሱ ወፂኣ ኢዱ ሂቡ በቃ ኢሉ። በቃ ኢሉ ማለት ክንዲ ናብ ንስሓ ድመፅእ በቃ ኢሉ። በቃ ኢሉ። ምናልባት ሕጂ ኣብ ቀረባ ነይሩ ክኸውን፣ ጥዕና ፀገም ነይርዎ ክኸውን ይኽእል። ምኽንያቱ ምሽ ኣሎ፣ ንሕና ኣይንብልና መርከ፣ እና ኣብዚ ማራ ሃይማኖተኛ ክኸውን ይደሊ። ሕጂ ብኸምኡ እዩ ማለት ከም ሰብ ዘሎ ቀሲልካ ተዛረቦ ከም ዝበሃል እንታይ ኩነነ መብዛሕትኡ ግዜ ንሰብ ይቐትሎ እዩ። ኩነነ ደረጃታት ይፈላለ። እቲ ሰብ ኣበይ ከመይ ደረጃ ነይሩ፣ ብኸመይ፣ እስኻ ከመይ ጌርካ ትዛረቦ? ንኣብነት ብዛዕባ ሓጢኣት፣ ብዛዕባ ጌጋ ንሰብ ክዛረብ ከላ ከመይ ጌርካ ትዛረቦ? ጸኒሕና ቀስ ኢለ ኣብቲ ካልኣይ ወይ ኣብዚ ሎማዓንቲ ክፋል ተተኽኢለ ወይ ኣብቲ ካልኣይ ክፋል ክህልዎ እዩ ናይ ሎማዓንቲ ትምህርቲ ክንሪኦ ኢና። ንሰብ ኣብ ከመይ ከም ዘብጽሖ ዝኽእል። ሓደ ሰብ በደል ክገብር ከሎ ነቲ በደል ብኸመይ ጌርካ፣ ብኸመይ ኣገባብ ትኣልዮ እንተ ዘይትፈልጥ ኮይንካ ነቲ ሰብ ንስኻ ኣብ መጥፍኡ ክትሕግዝ ትኽእል ኢኻ ማለት እዩ። ክንዲ ንሰብ፣ እቲ ሰብ ናብ ህይወት ትመጽእ፣ ምስ ህይወት እቲ ሰብ እውን ካብ ዘለዎ ወፂኡ እሱ ተሓታቲ እንዲ ሓላፍነት እውን ኣለዎ እቲ ሰብ እኮ። ምኽንያቱ ንሱ እውን ከምኡ ገብር ከሎ ባዕሉ ዓቢ ተራ ተሓታቲ ናይቲ ዝኸዶ ዘሎ ህይወት። ንዓኻ ንስኻ ነቲ ጉዳዩ ርኢኻ ትዛረቦ ጥራይ ዲኾንካስ ዘለኻ ጥራይ ዲኾነስ ንሱ እውን እቲ ሰብ ዝገበሮ ዘሎ ሲ ዝኸዶ ዘሎ መንገዲ እውን ተሓታቲ። ስለዚ ምናልባት ሃርት ኣታክ ነይርዎ ክኸውን ይኽእል። እዚ ምስ ሰምዐ፣ ምስ ሓፈረ፣ ምስ ተኾነነ፣ ምስ ተመልአ ብሰይጣን እውን ወዲቑ፣ ሞይቱ፣ ነፍሱ ወፂኣ ክኸውን ይኽእል እዩ። ወይ ድማ ወጥሪ ኣጋጢሞ ነይሩ ክኸውን ይኽእል እዩ። ስለዚ ስለምንታይ ኢና ንሕና ሓንቲ ማለት ሕጂ እቲ ጉዳይ እምበኣር ኣምላኽ ንምንታይ ኢና ንሕና ኣምላኽ ቀቲልዎ ንብል ዘለና? እንታይ መረጋገፂ ሒዝና ንሕና ንሃናንያን ሰጲራን ኣምላኽ ቀቲልዎም ንብል ዘለና? ስለ ጴጥሮስ ከምዚ ኢሉ ተዛረበ እሞ ንሶም ድሕሪኡ ነፍሶም ወፂኣ ስለ ዝሞቱ ድዩ? ወይስ ጽሑፍ ኣሎ እዩ ኣምላኽ ቀቲልዎ ዝብለና? ንኽልቲኦም ቀቲልዎም ዝብል ካበይ ኢና ነምጽኦ? ስለምንታይ ከ ነዚ ተጠቒምና ንሕና ነዚአን ክልተ ሰባት ተጠቒምና ኣብ ሓድሽ ኪዳን ከምዚ ገይሩ እግዚኣብሔር ይብለና? ገሊኦም ሰባት ኣብ ቅድሚ መስቀል ህወ ሰባት ይቐዝፍ ነይሩ ኣምላኽ። እሞ ሕጂ ኣሞ ድሕሪ መስቀል እንዲ ዝማ። ስለዚ እቲ ጉዳይ ባህሪ ናይ ኣምላኽ ይተረዳእና። ቅድሚ መስቀል ዝበሃል የለን ባህሪ ናይ ኣምላኽ። ባህሪ ናይ ኣምላኽ ኣይለዋወጥን እዩ። ኣምላኽ ኣይቀትልን እዩ። ኣርባዕተ እግዚኣብሔር ኣይቀትልን። እንድሕር ኣምላኽ፣ ስለዚ ንሕና ንኣምላኽ ንኸሶ ኣለና ማለት ንወቕሶ ኣለና፣ መረጋገፂ ዘይብልና ክንጥቀቕ ይግብኣና እዩ። ኣብ መደብ ንምንታይ ክንበፅሕ የብልናን። ኣዕሚቕና ከየጽናዕና፣ ከየጸለናን መንፈስ ቅዱስ ከይመርሓና ኣብ መደምደምታ ኣይንብጻሕ። እንድሕር ኣምላኽ ንሃናንያን ሰጲራን ቀቲልዎም ኮይኑ ሽግር ክህልወና እዩ፣ ክንሪኦ ክንክእል ኣለና። እስከ ንየሱስ ንተዓዘቦ። ኣምላኽ ምዃኑ የሱስ ዝጠራጠር የብልና ንሕና መስለኒ። ስለዚ ኣምላኽ እንድሕር ኮይኑ የሱስ ሲ፣ የሱስ ንመን ቀቲሉ ክንርኢ ኢና። ንሓንቲ ኣብ ዝሙት ተታሕዘት ሰበይቲ ኣምጺኦምሉ፣ ከሲሶማ ማለት፣ ከሰስቲ ሲ ነዛ ሰብ እዚኣ ከም ዝገብር ሒዝናያ ኢሎም ኣምጺኦምሉ። ኣምጺኦምሉ። ብሓጢኣት ተታሒዛ ማለት ብሓጺሩ። ብበደል ተታሒዛ። እንታይ ከም ዝነበረ ግብረ መልሱ ከዓ ንርአ ሕጂ። ነቲ ጉዳይ ብኸመይ ከም ዝሓዞ፣ ንዓ ከመይ ከም ዝኣልያን ከዓ ከመይ ኢና። የሱስ ከዓ ሕጂ ምጺኦምሉ፣ እዚኣ ከምዚ፣ ከምዚ ገይራ፣ ከምዚ ገይራ፣ ከምዚ ኢሎሞ። ብሕጊ ሙሴ ብዳርባ እምኒ ክትመውት ኣለዋ፣ እስኻ እንታይ ትብለና ኢሎሞ። የሱስ ከዓ ቅንዕ ኢሉ እንታይ ከም ዝወደአ ዝም ኢሉ ጽሕፍ ነይሩ። ካባኻትኩም ሓደ ሓጢኣት ዘይብሉ ሲ ቀዳሚት እምኒ ይደርብየላ ወይ የውድቐላ ኢልዎም። እዚ ነገር እዚ ኩሎም ተኾኒኖም ነፍሶም ተረቲዖም በብሓደ ክኸዱ ጀሚሮም። እቲ መጽሓፉ ነቲ ቅዱስ ጽሑፍ ንስኻ መኮነን እንድሕር ትገብረሉ ኢኻ ከምኡ ይኮነ። የሱስ እምበኣር ነቲ ቅዱስ ጽሑፍ ንርእስኻ፣ ንዓኻ፣ ንዓኺ ርእሲ ከመይ ከም ትርኢ ዝገብረካ እምበር ንዕኡ ገይሩ ይኮነን ኣምላኽ ዘኾነነካ። ንስኻ በቲ መለክዒ ትልክዖ ንርእስኻ ክትልክዕ ይደልየካ። የሱስ ከዓ ቅንዕ ኢሉ ብዘይታ ሰበይቲ ኩሎም ከይዶም ሽዑ። ሓደ እኳ ከም ዘልቦ ምስ ረኣየ፣ ኣቲ ሰበይቲ እቶም ከሰስትኺ ደኣ ኣበይ ኣለዎ? ዝፈርደኪ ዶ የልቦን? በላ። ሽዑ ንሳ ኸዓ ሓደ እኳ ጎይታ ይበለቶ። የሱስ ድማ ኣነ እውን ኣይፈርደክን፣ ኪዲ እሞ ደጊም ኣይትበድሊ። ንስኺ ከምዚ ጌርኪ፣ ኣምላኽ ከምዚ ጌርኪ፣ ሕጂ ኸላስ ኣይበላን። ኣነ ኸዓ ኣይብለክን ኢልዋ። ንዓ ምሉእ ምሕረት ገይሩላ ማለት እዩ። ንኣምላኽ ብተግባሩ ክንፈርዶ ኣለና እምበር፣ እዚ ኸዓ ምስ ባህሩ ዝሳነ ክኸውን ጥራይ ዘለዎ። ምስ ባህሪ ኣምላኽ ዘይሳነ ተግባር እንድሕር ርኢኻ፣ ነቲ ተግባር ኢኻ ክትኩንኖ ዘለካ፣ ነቲ ተግባር ኢኻ ክትምንዎ ዘለካ እምበር ንኣምላኽ ኢኻ ተላግቦ ዘለካ። እቲ ዝዓበየን ፍጹምን ምግላጽ ናይ ባህሩ ከምኡ እውን ከነተኩረሉ ዘለና የሱስ ክርስቶስ እዩ። ብምሉእ ባህሪ ናይ ኣምላኽ ዝገለጸን ዘንጸባረቐን የሱስ ክርስቶስ እዩ። ኣብዚ ከነተኩር ኣለና። ወላ እውን ኣብ ካልእ ምትርጓም መጽሓፍ ቅዱስ ወይ ቅዱስ ጽሑፋት ትርጉም ክንጅምር ከለና በዚ መንፈስ እዚ ከነሕልፎ ኣለና። ምኽንያቱ ነዚ ንክገልጽ እዩ መጺኡ ንሱ። ምኽንያቱ እቲ ንጹር ምኽንያት ናይ የሱስ ክርስቶስ መምጽኡ እምበኣር ክንርኢ ኢና። እቲ ንጹር ምኽንያት ናይ የሱስ ክርስቶስ መምጽኡ እንታይ ንገለ ነገር ምኽንያት እቲ ቀዳማይ ግና ቀዳማይ ዮሃንስ 5 ጥቕሲ 20 ከምዚ ኢለና፣ ገና እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና። ነቲ በዓል ሓቂ ንኣምላኽ ማለት እዩ። ክንፈልጦ ኢሉስ ኣእምሮ ሂቡና፣ ብርሃን ሂቡና። እንታይ ምዃኑ ክንፈልጦ ኢሉ። እዚ ፍለጥዎ ዘይኮነስ ብናብርኡ ብቓሉ እዚ ኢሉና ማለት እዩ። ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዲ የሱስ ክርስቶስ። ንሓቂ ምሽ ይኾነ የሱስ ክርስቶስ ንሱ እዩ። ንዓይ ዝርእየኒ ኣቦ ይረኣይ ክብል ከሎ። ስለዚ ኣብ ወዱ የሱስ ክርስቶስ ኢና ዘለና። እዚ እቲ ናይ ሓቂ ኣምላኽን ናይ ዘለኣለም። ስለዚ ናይ ሓቂ ኣምላኽ እንድሕር ዝፈልጥ ደሊኻ በዚ ጴጥሮስ ዝገብሮ ዘሎ ኣገላልጻ ዘይኮነስ በቲ ወዱ ዘንጸባረቖ ባህሪ ማለት እዩ። ጴጥሮስ ናይ ኣምላኽ ኣገልጋሊ ድዩ? እወ። ሃዋርያ ድዩ? እወ። ግን ከመይ ነገራት ናይ ጴጥሮስ ከዓ ክንርኢ ኢና ሕጂ። የሱስ ከዓ ኣቦ ከመይ ምዃኑ ንክንፈልጥ ንክሕግዘና ከም ዝመጸ ቅዱስ ጽሑፍ ይጠቅስ እዩ። ርኢና ሕጂ። ከምኡ እውን ባህሩ ንኸንጸባርቕ ወይ ድማ ናይ ኣቦኡ ባህሪ ንኸንጸባርቕ ኢሉ ከም ዝመጸ ክንፈልጥ ኣለና። እቲ የሱስ ዘርኣየና ባህሪ ከዓ ኣብ ወንጌላት ተጠቒሱ ንረኽቦ ኢና። ኣብ ወንጌላት ኣሎ። የሱስ ክርስቶስ ክመላለስ ከሎ ኣብዚ ግሉጽ ምድሪ ሲ ዘንጸባረቖ ኣሎ። እሱ እዩ እቲ ባህሪ ናይ ኣምላኽ። ኣብ ወንጌላት ትረኽቦ ትኽእል ኢኻ። ስለዚ ኣብዚ ክንሪኦ ዘለና የሱስ ዋላ ሓንቲ ትኹን ኣጋጣሚ ፍትሒ ወይ ድማ ፍርዲ ንክገብር ኢሉ ሲ ንሓደ ሰብ ብፍጹም ኣይቀተለን፣ ፍጹም ኣይቀዘፈን። ስለዚ ኣምላኽ ከምኡ ገብር ኣሎ ማለት እዩ። ከምኡ እዩ ኣምላኽ ማለት እዩ። የሱስ ክርስቶስ ከዓ ትማሊ ሎሚ ንዘለኣለም ንሱ ይብለና። ስለዚ የሱስ ክርስቶስ ትማሊ ሎሚ ንዘለኣለም ንሱ እንተ ደኣ ኮይኑ፣ ኣምላኽ ከዓ ዘይልወጥ እንተ ደኣ ኮይኑ፣ የሱስ ክርስቶስ ከም ዘይልወጥ ከዓ ነጊርና እንዲ። እንድሕር የሱስ ክርስቶስ ኣምላኽ ምዃኑ እንትኣመን ኮንካ፣ እሞ የሱስ ክርስቶስ ከዓ ዝኸዶ ኣብዚ ምድሪ ናይ ኣምላኽ ህይወት ከም ምዃኑ፣ ካብ ርእሲ ሓንቲ እኳ ይገብርኒ ካብ በለ፣ ስለዚ ኣምላኽ ከምኡ ምዃኑ እመን። ኣርባዕተ ነጥቢ እዚ ነገር እዚ ሰትል ገበሮ፣ ይወዳእ ኣባኻ። ስለዚ እምበኣር ከምዚ ካብ ኮነ የሱስ ክርስቶስ ኣይቀተለልናን። ኣምላኽ ብሞት ናይ ሃናንያን ሰጲራን ተሓታቲ ከም ዘይኮነ እውን ጭብጥታት ንርኢ ሕጂ። ኣምላኽ ከም ዘይኮነ ተሓታቲ ሕጂ ንርኢ። ቀዳሞት ተሓተቲ ባዕሎም እዮም ሃናንያን ሰጲራን። ንሞቶም ተሓተቲ ሲ ሃናንያን ሰጲራን እዮም። ንነፍሶም ንሞት ዘብጽሕዋ ሲ ባዕሎም እዮም። ካልእ ተሓታቲ እውን እንተሎ ክንርኢ ኢና ሕጂ። መን ተሓታቲ? ኣተሓሕዛ ናይዚ ጉዳይ ብወገን ጴጥሮስ ከ ቅኑዕ ዶ ነይሩ ትብል ወይ ትብል እስኺ? ጴጥሮስ ነዚ ጉዳይ እዚ ከመይ ሒዝዎ? ስለምንታይ ጴጥሮስ ንየሱስ ከም ኣብነት ዘይተኸተለ? ኣብዚ ተግባሩ ጴጥሮስ ንየሱስ ክርስቶስ ከም ኣብነት ኣይተኸተሎን። ኣብዚ ተግባሩ ጴጥሮስ ንጎይታ ከም ኣብነት ኣይተኸተሎን። ገሊኦም ሰባት ንጴጥሮስ ከም ተግባሩ፣ ተግባር ናይ ጴጥሮስ ኣብዚ ህሞት እዚ፣ ኣብዚ ኩነታት እዚ ከም ቅኑዕ ገይሮም ይወስድዎ። ተወሳኺ እውን ከም ወኪል ናይ ኣምላኽ ኣብዚ ኩነታት እዚ ፍርዲ ናይ ኣምላኽ ከም ዘመሓላለፈ ገይሮም ይወስድዎ ማለት እዩ። ከምኡ እውን ጴጥሮስ ሃዋርያ ኮነ ይብሉ ሕጂ ማለት እዩ። ስለዚ ሕጂ ብኸምኡ ብዙሕ ሽግር ኣሎ። ሓደ ሃዋርያ እየ፣ ሓደ ነቢይ እየ እንድሕር ኢሉ ከም ድሌቱ ቃላት የውፅእ ማለት እዩ። ኣይኮነን? ከምኡ ኣይኮነን። እስከ ገለ ሕቶታት ከነቕርብ ሕጂ። ሕቶታት ከቕርብ ከሎ ኣብ ተግባራት ጴጥሮስ ንርኣዮ። ጴጥሮስ ከመይ እዩ? ኣሎ ድዩ ታሪኽ ወይ መዝገብ ናቱ ተደፋፊኡ ብድርኺት ዝተዛረቦ ዘረባታት ቅኑዕ ዘይነበሩ ኣለዉ ድዮም? ወላስ የለውን ክንርኢ ኢና። ንኣብነት ኣብ ወንጌል ማቴዎስ 16 ከም ንርኢ ካብ ጥቕሲ 21 ክሳብ 23 ከም ንርኢ እንታይ ይብል? ካብ ሽዑ የሱስ ንደቀ መዛሙርቱ ናብ የሩሳሌም ክድይብ ጎይታ ማለት እዩ። ብዓበይቲ ብሊቃውንቲ ካህናትን ብጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ሕጂ ከምዚ ገይሩ ሽግራት ከጋጥሞ ምዃኑ እዚ ነገራት እዚ ጸብጻብ ይነግሮም ኣሎ ጎይታ ማለት እዩ። ሓሳረ መከራ ክጸግብ እየ፣ ብዓበይቲ ሊቃውንቲ ካህናት ጸሓፍትን ብዙሕ ሓሳረ መከራ ክገጥሞ ምዃኑ፣ ክቕተል ምዃኑ፣ ብሳልሰይቲ መዓልቲ እውን ክትንስእ ምዃኑ ከም ዝግብኦ ክገልጸሎም ጀመረ። ጴጥሮስ ከኣ ንበይኑ ገይሩ ይባለካ ኣባ ደኣ ጎይታይ፣ እዝስ ኣይበጽሓካን ኢሉ ክገንሖ ጀመረ። ሕጂ ፍቓድ ኣምላኽ ይርድኦ የለን። ንምንታይ ኣብዚ ከምኡ ዘይንሪኦ ሕጂ ጴጥሮስ? ኣብዚ ፍቓድ ኣምላኽ ይርድኦ የለን። ባህሪ ኣምላኽ ይፈልጦ የለን። ኣምላኽ እምበኣር ጎነጽ ከም ዝጓነጽ፣ ንርእሱ ከም ሓልዮ፣ ጎይታ ርእሱ በጃ ዝህብ ኣምላኽ እዩ ዘለና ንሕና። ርእሱ በጃ ኣባጊዑ ዝህብ ኣምላኽ እዩ። ስለዚ ኣብዚ እውን ጴጥሮስ ዝመሃሮ ነይርዎ ማለት እዩ። የሱስ ግልጽ ኢሉ ንጴጥሮስ፣ "ካባይ ርሓቕ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ፣ ንኣይ መዐንቀፊ ኢኻ" በሎ። ርኢና ሕጂ። ስለዚ ወንጌል ማቴዎስ 16 ካብ ጥቕሲ 21 ክሳብ 23 ርኢና ኣለና። ካልእ ከኣ ወንጌል ማቴዎስ 26 ካብ ጥቕሲ 31 ክሳብ 34 ከም ኢላ። ሽዑ የሱስ ንጓሳ ወቕዖ። ከመይ ገዲፎሞ ክሃድሙ ምዃኖም፣ ንሱ ግን ደው ከም ዝብል፣ ርእሱ ከም ዝወፊ። ሽዑ የሱስ ንጓሳ ወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ ተጻሒፉ ኣሎ እሞ፣ በዛ ለይቲ እዚኣ ኩላትኩም ብኣይ ክትዕንቀፉ ኢኹም። ምስ ተንሳእኩ ግና ናብ ገሊላ ክቕድመኩም እየ በሎ። ስለዚ ከምዚ ጌርኩምኒ ኢኹም፣ ሓዲግኩምኒ ኢኹም፣ ፋሕ ኢልኩምኒ ኢኹም ኢሉ ኣይኮነን ኣምላኽ ንዓኻ ዘጥፍእ ከምዚ ሕጂ ንሪኦ ዘለና። ከምኡ ኣይኮነን። እንታይ ይብሎም ኣሎ? ምስ ተንሳእኩ ግና፣ ሃሌሉያ፣ ክብሪ ንስሙ ይኹን። ምስ ተንሳእኩ ግና ናብ ገሊላ ክቕድመኩም እየ በሎም። ጴጥሮስ ከኣ፣ ኩሎም እኳ ብኣኻ እንተተዓንቀፉ፣ ረኣዩ ሕጂ ናይ ጴጥሮስ። እንታይ ክብል ደልየ ሕጂ? እዚ ጴጥሮስ ዝብሎ ዘለኹ ኣብነት እየ ዝጠቕሶ ዘለኹ እምበር፣ እዚ ንኹሉ ብዙሓት ሰባት ዘንጸባርቕ እዩ። ዘንጸባርቕ ንዓና እውን ንሕና ብሃውሪ ክንገብሮ ነገራት፣ ብስምዒት ተመሪሕና፣ ከመይ ጌርና ክንጥንቀቕ ከም ዘለና ኣብቲ ነውፅኦ ቃላት ክዛረብ ደኣ ደልየ እምበር፣ ኣብነት ተጠቒሱ ዘሎ ጴጥሮስ እምበር፣ ንጴጥሮስ ፍሉይ ስታይ ገይረ ይኹን ክዛረብ ዘለኹ። ጴጥሮስ ከኣ፣ ኩሎም እኳ ብኣኻ እንተተዓንቀፉ፣ ኣነስ ከቶ ኣይዕንቀፍን እየ ኢሉ መለሰ። ክንርድኦ ዘለና ጴጥሮስ ኣብ መወዳእትኡ ጅግና ናይ ኣምላኽ፣ ንሱ እውን መስዋእቲ ዝሓለፈ እዩ። ኣነ ዝብል ዘለኹ ግን ጴጥሮስ ማለት ኣምላኽ ማለት ኣይኮነን። ጴጥሮስ ማለት ኣገልጋሊ ናይ ኣምላኽ ደኣ እምበር ኣምላኽ ኣይኮነን። ጴጥሮስ ማለት መንፈስ ቅዱስ ኣይኮነን። ጴጥሮስ ማለት የሱስ ኣይኮነን። ኣብ ህይወት ዝመሃር ዝነበረ ወደ መዝሙር እዩ። ክብሪ ኣምላኽ ይኹን፣ የሱስ ጎይታ እዩ። ስለዚ ጴጥሮስ ከኣ፣ ኩሎም እኳ ብኣኻ እንተተዓንቀፉ፣ ኣነስ ከቶ ኣይዕንቀፍን እየ ኢሉ መለሰ። የሱስ ከኣ፣ በዛ ለይቲ እዚኣ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ኢለ ብሓቂ እብለካ ኣለኹ። ሕጂ ካብዚ ካልኣይ ግዜ ይእረም ኣሎ፣ ይነግሮ ኣሎ። እዚ ስለ ዘለኻ ኣይክትገብሮን ኢኻ ብሎ። ኣንተ ንሕና ዝበልዎ ይገበሩን ኢልና ንሕና። እግዚኣብሔር ከመይ ይገብር? ክቕድሞ እዩ፣ ክሓቑፍዎ እዩ። እግዚኣብሔር ናይ ምሕቋፍ እዩ፣ ናይ ምፍዋስ እዩ፣ ናብ ንቡር ምምላስ እዩ ስርሑ፣ መስርሕ ወይ ስርሑ ናይ ኣምላኽ። ክብሪ ንስሙ ይኹን። ካልእ ከኣ ኣብኡ ኣብታ ማቴዎስ 26 በብሓደ ከም ዝበሎ ጎይታ ክሕዶ ጀሚሩ። ቀዳማይ ግዜ ክሒድዎ፣ ካልኣይ ግዜ ኣብታ ለይቲ ሪኣ። መበል ሳልሰይቲ እታ ዝበልዎ ጎይታ ሰለስተ ሳዕ ክትክሕደኒ ኢኻ ምሽ ኢልዎ። ሽዑ ንሱ ነቲ ሰብኣይ እታ ሳልሰይቲ ግዜ ኣብ ምኽሓዱ እቲ ደርሆ ምንቋፍ መጽኡ። ሽዑ ንሱ ነቲ ሰብኣይ፣ ጥቕሲ 74 ኣብ ወንጌል ማቴዎስ 26 እዩ። ሽዑ ንሱ ነቲ ሰብኣይ እቲ ኣይፈልጦን እየ ነቲ ሰብኣይ ንጎይታ ኢሉ ክረግምን ክምሕልን ጀመረ። ክራገም ማለት ጀሚሩ። ብኡ ብኡ ኸዓ ደርሆ ነቀወ። ጴጥሮስ ድማ ነቲ የሱስ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ዝበሎ ቃል ዘከረ። ናብ ወጻኢ ኸይዱ እውን መሪር ብኽያት በኸየ። ግን ፍቕሪ ኣምላኽ እዩ መሊስዎ። ሕጂ ፍርዲ ኣይኮነን። ምኽንያቱ ዝቕድሞ ኣምላኽ እዩ። ኣቐዲሙ ነጊርዎ ሲ ብናይ ኩነኔ ዓይኒ ኣይኮነን ርእይዎ። ተግሳጽ ናይ ኣምላኽ ናብ ህይወት ዘምጽእ፣ ናብ ምሕረት ዘምጽእ፣ ናብ ንስሓ ዘምጽእ ጓሂ ናይ ኣምላኽ እዚ እዩ። ካልእ ወንጌል ዮሃና 18 ከምዚ ይብለና። ካብ ጥቕሲ 5 ክሕዝዎ ምስ መጹ ንጎይታ ማለት እዩ። ወንጌል ዮሃንስ ምዕራፍ 18 ካብ ጥቕሲ 5 ጀሚረ ከንብበልኩም እየ። ንሳቶም ንየሱስ ናዝሬታዊ ኢሉ፣ ንመን ደሊኹም ኢልዎም ማለት እዩ። ንየሱስ ናዝሬታዊ ኢሎም መለሱ። የሱስ ከኣ ኣነ እየ በሎም። እቲ ዘትሕዞ ይሁዳ ድማ ምሳኣቶም ደው ኢሉ ነበረ። ጥቕሲ 6 ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ። ስለዚ ኸኣ፣ እግዚኣብሄር በቲ ክብሩ፣ በቲ ብርሃኑ፣ በቲ ባህሩ ክትወድቕ ትኽእል ኢኻ ማለት ክትስንብድ ትኽእል ኢኻ። ግን ንሱ ዝጽበ ኣምላኽ እዩ። ዕድል ዝህብ ኣምላኽ እዩ። ነቲ ዝኣተዎ ቃል ክፍጽም ኣምላኽ እዩ። ሕጂ እንዲ ወዲቖም ኣለዉ ኣይኮነን ኢሉስ። ከም ብሓድሽ ድማ ንመን ትደልዩ ኣለኹም? ሃሌሉያ ኢሉ ሓተቶም። ንሳቶም ከኣ ንየሱስ ናዝሬታዊ በሉ ብለና ኣሎ። እቲ ካብዞም ዝሃብካኒ ሓደ እኳ ኣየጥፋእኩን ዝበሎ ቃል ምእንቲ ክፍጽም፣ የሱስ ኣነ እየ ኢሉ፣ ኣነ እየ ኢለኩም፣ ንኣይ ትደልዩኒ እንተሊኹምሲ፣ ነዚኣቶም ይኺዱ ሕደግዎም ኢሉ። ስለዚ ርእሱ ይውፈ በጃ ይኸውን ኣሎ። ሽዑ እቲ ሰይፊ ዝነበሮ ስምዖን ጴጥሮስ፣ ሕጂ ጴጥሮስ፣ ሰይፉ ኣሊሑ ንባርያ ሊቀ ካህናት ወቒዑ የማነይቲ እዝኑ ቆረጾ። ስለዚ ረእዮ ሕጂ ንርኤ እቲ ባህሪ ናይ ጴጥሮስ ናይ ጎነጽ ምዃኑ፣ ናይ ምቕልጣፍ ምዃኑ፣ ናይ ሓይሊ ምጥቃም ምዃኑ ኣብዚ ነቲ ፍቓድ ኣምላኽ እውን ይርድኦ የለን። ስለዚ ከምዚ ዓይነት ዝነበሮ ባህሪ እዩ ነይሩ ጴጥሮስ ማለት እዩ። ኣብዚ ኩነታት እውን ካብኡ ዝፍለ ኣይኮነን ምስ ናይ ሃናንያ ጴጥሮስ፣ ሰጲራ ማለት እዩ። ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቒዑ የማነይቲ እዝኑ ቆረጾ። ስለ እቲ ኩነነ ዝረኣናዮ ማለት እዩ። ስም እቲ ባርያ እውን ማልኮስ እዩ። የሱስ ከኣ ንጴጥሮስ ሰይፍኻ ናብ ሰፈሩ ምለሶ። ነቲ ኣቦይ ዝሃበኒ ጽዋእሲ ኣይሰትዮን እየ። ኣነ ነቲ ኣቦይ ክገልጾ ኢለ ዝመጻእኩዎ ዕላማ ክገልጾ እየ። ነዚ ኸኣ ዋጋ ክኸፍል ድሉው እየ። ሃሌሉያ፣ የሱስ ጎይታ እዩ። ከምዚ እዩ ናይ ኣምላኽ ባህሪ ዘንጸባረቐ ብወዱ የሱስ ክርስቶስ። እቲ ሙሉእ ዝገለጾ ባህሩ ብዘይጎደሎ የሱስ ጥራይ እዩ። ካልእ ጴጥሮስ መንቅብ ዘይብሉ ኮይኑ ይመላለስ ነይሩ ድዩ? ሕቶ። ኣይፋሉን፣ ኣይኮነን። ጳውሎስ ከማን ንዕኡ ብሰንኪ እቲ ዝነበሮ ኣተሓሳስባ ብዛዕባ ኣህዛብ እውን ኣብ ቅድሚ ኩሎም ተቓዊምዎ ወይ ገሲጽዎ እዩ። ገላትያ 2 ክንርኢ ንኽእል ኢና። ካብ ጥቕሲ 11 ጀሚረ ከንብበልኩም። ኬፋ ናብ ኣንጾክያ ምስ መጸ ግና ተኸሲሱ ነበረ እሞ ገጽ ንገጽ ተቓወምክዎ። ሕጂ ተቓዊምዎ። ንምንታይ ተኸሲሱ ነይሩ? ዘይኮን ዘረባ ኣካይዳን ገይሩ ነይሩ። እንታይ ነይሩ? ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ኣብኡ ከሎ ምስ ኣህዛብ ሓቢሩ ይበልዕ። ካበይ ከይመጹ እንከሎ? ካብ ያዕቆብ ከይመጹ፣ ካብ ኢየሩሳሌም ከይመጹ እንከሎ ማለት እዩ። ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ኣግለሰ ርእሱ እውን ፈለየ። ንባዕሉ ሕጂ ንሱ ዝፈርህ ዝነበረ እዩ። ብክልተ ስታንዳርድ ይነብር ነይሩ ማለት እዩ። በቲኦም ተቐባልነት ክረክብ ደሊ፣ ምስዚኦም ከኣ ከምዚ እዩ። ሕጂ ነቲኦም ግን ዝበለጸ ካብዚኦም ገይሩ ይሪኦም ኣሎ ማለት፣ ካብዚኦም ከጉልል እንድሕር ጀሚሩ፣ ነዚኦም ሲ ሕማቕ ስእሊ እዩ ዘርእዮም ዘሎ። ካልኣይን ቀዳማይን ደረጃ ይገብር ኣሎ ማለት እዩ። እቲኦም ካብ ላዕሊ ዝመጹ ዘለዉ፣ ካብ ኢየሩሳሌም ዝመጹ ቀዳማይ ደረጃ እዮም፣ እዚኦም ካልኣይ ደረጃ እዮም፣ እቶም ኣህዛብ። እዚ ምግባሩ ሕጂ ንጴጥሮስ ኣሕሪቕዎ። እዚ እቲ ሓቀኛ ዝኾነ ሕርቃን እዩ። ናብ ንቡር ከምጽእ ከኣ እዩ ጳውሎስ ክዛረቦ ሕጂ። እዚ ክንርኢ ክንክእል ኣለና። ስለዚ ሲ፣ እንታይ ኢሉ? ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድ እውን ምስኡ ተገበዙ። በርናባስ እኳ በቲ ግብዝንኡ ክሳዕ ዝሰሓብ ኮነ። ከምኡ እዩ ሕጂ መብዝሕ ሰባት ማራ ሪሊጅየስ ዝኾኑ ሰባት ወላ ኣመንቲ ኮይኖም ኣነ ዝፈልጦም ኣለዉ። ብጣዕሚ እዮም ከምዚ ናይ ገለ ንዕኦም ከዕብዮም ዝደልዩ ነገራት ብጣዕሚ እዮም ዝፍትሹ። ግን ፍቓድ ኣምላኽ ዘይኮነ እዩ። ከምኡ ኣይኮነን። እስኻ እቲ መትከልካ ንጹር ክኾን ኣለዎ፣ እቲ ካይዳኻ ንጹር ክኾን ኣለዎ። እቲ ትኸዶ ዘለኻ ትነብሮ ዘለኻ ህይወት ኣብ ገለ ከምዚ ኣብቲ ካልእ ከምዚ ትኸውን የብልካ። ስለዚ እንታይ ኢሉ? ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ርኤኹ ግና ብቕንዕና ብጸጋ ናይ ጸጋ ወንጌል ክኸዱ ዘይምድላዮም ብሕጊ ማለት እዩ። ሕጂ ዝፍለዮም ካብ ክምሰም ኣህዛብ ሕጊ፣ እቶም ኣህዛብ ሕጊ የብሎም፣ ግን ሕጊ ክርስቶስ ኣለዎም። ብጸጋ፣ እቲ ጸጋ ከዓ ንኹሉ፣ ሕጊ ክርስቶስ ከዓ ሕጂ ሲት መንገዲ ንኣህዛብን ንኣይሁድን እዩ። ኣብዚ ጽርኣዊ የለ፣ ኣይሁዳዊ የለ፣ ግዙር የለ፣ ዘይግዙር የለ፣ ተባዕታይ የለ፣ ኣንስታይ የለ። ኩልኻ ሓደ ኢኻ ብክርስቶስ፣ ኩልኻ ውሉድ ኣምላኽ ኢኻ። ከምቲ ሓቂ ወንጌል ብቕንዕና ዘይምላሶም ምስ ርኤኹ ግና ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክነስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ ትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህሉ ብግዲ ትብሎም ኣለኻ? ከመይ ኢልካ? እዚ እቲ መንገዲ። ከመይ ኢልካ ነዚኦም ሕጂ ከምዚ ትኸውን ትብሎም ኣለኻ? የሱስ ጎይታ ክብሪ ንኣምላኽ ይኹን። ስለዚ ተኣሪሙ እውን ኣብዚ ንሪኦ ኣለና። ኣብነታት ናይ ክሲ ተመሳሳሊ። ክሲ፣ ክሲ፣ ክሲ። ወንጌል ዮሃንስ። ሕጂ እዚ ክሲ እዚ ኣብ ጎይታ ንሰባት ከይሶም ክመፁ እንከለዉ፣ ጎይታ ንሰባት ከይሶም ከምፅእሉ እንከለዉ ከመይ ገይሩ ሃንድል፣ ከመይ ገይሩ እቲ ጉዳይ ትሪት ከም ዝገብሮ፣ ከመይ ገይሩ ነቲ ጉዳይ ከም ዝኣልዮ ክንርኢ ኢና ሕጂ። ወንጌል ዮሃንስ ምዕራፍ 8 ካብ ጥቕሲ 3 ጀሚረ ከንብብ። ጸሓፍትን ፈሪሳውያን ድማ ኣብ ዝሙት ዝተረኸበት፣ ዓንቶ ይጠቐስኩ፣ ሰበይቲ ናብኡ ኣምጺኦም ኣብ ማእከል ደው ኣቢሎም፣ "መምህር፣ እዛ ሰበይቲ እዚኣ ክትዝሙ ከላ ተታሒዛ፣ ከምዚ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ፣ ንስኻ ኸ ብዛዕባኣ እንታይ ትብል?" በልዎ። "ብዛዕባኣ እንታይ ትብል? ከመይ ትገብሮ እዚ ነገር እዚ? ከመይ ትሕዞ እዚ ጉዳይ እዚ?" በልዎ። መኽሰሲ ምእንቲ ረኽቡላ፣ መኽሰሲ ከሳሲ እንታይ እሞ መን ምዃኑ ኸ ነገር፣ መኽሰሲ ምእንቲ ረኽቡላ እዚ ኢሎም ፈተንዎ። የሱስ ከኣ ደኒኑ በጻብዕ ኣብ ምድሪ ጸሓፈ። በጻብዕ ባህሮም ነግሮም፣ በጻብዕ እቲ ሕጊ ነግሮም ነይሩ ማለት እዩ። ደጊሞም ምስ ሓተትዎ ኸኣ ቅንዕ ኢሉ፣ "ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ" በሎም። እምበኣር ኣምላኽሲ ናብኡ ክትመጽእ ደልዩካ እዩ እምበር፣ ንስኻ እቲ ሓደ ብልዕቲ ሓደ ክውግድ ኢሉ ኣይኮነን ማለት። እቲ ሓደ ካብቲ ሓደ ብዝበለጸ ኮይኑ ክረአ ኢሉ ኣይኮነን ማለት እዩ። ንስኻ ተደጋጊፍካ እትኸዶ ብኣምላኽ ህይወት ተቐቢልካ ትነብሮ ህይወት እዩ። ንሳቶም ግና እዚ ምስ ሰምዑ ብሕልንኦም ተረትዑ እሞ ካብ ዓበይቲ ጀሚሮም ክሳዕ እቶም ዳሕሮት ኩሎም በብሓደ ወጹ። የሱስ ምስታ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ። ስለዚ ገዲፎማ ከም ዝኸዱ ገይርዎ። ክሲ ኣትሪፍዎ። ሃሌሉያ፣ ክብሪ ንኣምላኽ ይኹን። ዝኸስስ የለን። ኣምላኽ ክግለጽ ከሎ ዝኸስስ የለን። ፈውሲ እዩ ዘሎ፣ ምሕረት እዩ ዘሎ፣ ናብ ንቡር ምምላስ እዩ ዘሎ። ካልእ ወንጌል ሉቃስ 7፣ እዚ እውን ክሲ እዩ። ወንጌል ሉቃስ 7 ካብ 36 ጀሚረ ከንብበልኩም እየ። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኣብ መኣዲ ተቐመጠ። እንሆ ኣብታ ዓዲ ሓንቲ ሓጢኣተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት፣ ቅዱይ ቅብኢ ዝመልአ ብልቃጥ ኣምጽአት። ሃሌሉያ። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት፣ በቲ ንብዓታ እግሩ ከተጠልቅዮ ጀመረት። ብጸጉሪ ርእሳ እናደረዘት እግሩ ክትስዕም፣ ቅዱይ ቅብኢ እውን ትለኽዮ ነበረት። ዝጸውዖ ፈሪሳዊ ድማ እዚ ነገር እዚ፣ እቲ ዝጸውዖ ፈሪሳዊ ድማ ነዚ ርእዩ፣ "እዚ ነቢይ እንተዝኸውንሲ፣ እዛ ዝተንከየቶ ሰበይቲ ሓጢኣተኛ እያ እሞ፣ መን ከመይ ዘመሰለት እውን ምዃና ምፈለጣ ነይሩ።" ስለዚ ኣይተቐበሉሃን ማለት እዩ። ነብሱ ካልእ እዩ ዝሪኣ ማለት እዩ ንሱ። ስለዚ እዚኣስ ክትሕወሰና ከማን ኣይምፍቐደን። ኣብዚ ቦታ የብላን እዩ ዘሎ። ኣነ እየ ማለት እዩ ሓፂር ዝብል ንሱ። ስለዚ ይኸስስ ዘሎ፣ ይኸስስ እዩ ዘሎ ንሱ። ናይ ክሲ ኣለዎ፣ ናይ ክሲ መንፈስ እዩ ማለት እዩ። የሱስ ከዓ "ስምዖን ዝብለካ ኣሎኒ" ኢሉ መለሰሉ። ንሱ ከዓ "በል መምህር" በሎ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካብኣቶምሲ ኣዝዩ ዘፍቅሮም መኖም እዩ? እቲ ሓደ ክንደይ ነይርዎ? 500፣ ኣብቲ ሓደ ድማ 50 ዲናር። ስለዚ ካብ ክልቲኦምሲ ንኽልቲኦም ዕድኦም እንድሕር ገዲፉሎምሲ ኣየናይ እዩ ኣዝዩ ዘፍቅሮም? ንሶም ስምዖን ከኣ ንዓይሲ እቲ ብዙሕ ዝተሓድገሉ ይመስለኒ ኢሉ መለሱ። ንሱ ከኣ ቅኑዕ ፈረድካ በሎ። ስለዚ እግዚኣብሄር ብዙሕ ዝሓድግ ኣምላኽ እዩ። እግዚኣብሄር ብዙሕ ምሕረት ዘለዎ ኣምላኽ እዩ። እዚ ክርድኣካ እንከሎ ሽዑ ንስኻ እቲ ኣካይዳኻ እቲ ባህሩ ምስ ተረድኣካ ከመይ ጌርካ ከም ትኸይድ ንሓድሕድካ ክበርሃልካ ይኽእል። እዚ ትምህርቲ እዚ ተወደአን ካልኣይ ክፋል ክህልዎ እዩ። ብዙሕ ኣዕሚቖ እውን ክኣቱ እየ ማለት እዩ። ስለዚ ገለ ነገር ትሕዙ ከም ዘለኹምሲ ይርድኣኒ። ስለዚ እግዚኣብሄር ይሓልየልኩም እዩ። እግዚኣብሄር ሰናይ እዩ ኩሉ ግዜ። ኣብ ሰናይ ምዃኑ ኣምላኽን ሓላይ ምዃኑ ኣምላኽን ኣቦ ምዃኑ ኣምላኽን ፈቃር ምዃኑ ኣምላኽን ኩሉ ግዜ ከተስተንትኑ ክትፈልጥዎም ኣብኡ ክትስረቱን ይደሊ። ምኽንያቱ እዚ ነገር እዚ ኣዝዩ ኣገዳሲ ዓቢ ንህይወት መልህቕ እዩ ከዓ እዚ። ምኽንያቱ ቀያሪ ይኽእል። ሎሚ ጽባሕ ከም ሎሚ ኣይክትከውን እያ። ጽባሕ እውን ከም ድሕሪ ጽባሕ ኣይኮነትን። ድሕሪ ጽባሕ እውን ከምኡ እንዳበለ እቲ መዓልታት ይቀያየር፣ ኩነታት ይቀያየር ይኽእል። እግዚኣብሔር ባህሩ ኣይቀያየርን እዩ። ሰባት እውን ሎሚ ክንእዱኻ ክኽእሉ ጽባሕ መጺኦም፣ ክነቕፉኻ ክኽእሉ ጽባሕ መጺኦም፣ ክኸሱኻ ክኽእሉ፣ ሎሚ ክምጉሱኻ ውዕሉ ጽባሕ መጺኦም ክኹንኑኻ ክኽእሉ። እግዚኣብሔር ግን ኣብ ህይወት ብህይወት ክትነብር ብህይወት ክትመላለስ ይደልየካ። ስለዚ ኣገልጋሊ ናይ ኣምላኽ ተደኣ ኾንካ ንስኻ ከመይ እግዚኣብሔር ከመይ ይገብር ኣሎ ምሳኻ ክትፈልጥ ቅድም። እግዚኣብሔር ከመይ ገይሩ እዩ እንድሕር ብሓቂ ንርእስኻ ወፊኻ ኾንካ ሓቀኛ ኣማኒ እንድሕር ኮንካ እግዚኣብሔር ከመይ ይኸይድ ምሳኻ? እንታይ ትመሃር ኣለኻ? ካብ መን? ካብ ነቢ? ካብ ፓስተር? ካብ ሃዋርያ ዝበለካስ ወላ ካብ መንፈስ ቅዱስ ወላስ ካብ የሱስ ክርስቶስ ካብ ወዲ ኣምላኽ ኢኻ ትመሃር ዘለኻ? ምኽንያቱስ ሞንኪ ዱ ሞንኪ ሲ ሞንኪ ዱ እዩ። ከምዚ ህበይ ትርኢ እሞ ትገብር፣ እቲ ዝረኣየቶ እያ ትገብር። ስለዚ ንመን ትርኢ ኣለኻ ንስኻ? ንመን ትሰምዕ ኣለኻ? ካብ መን ትመሃር ኣለኻ ከዓ ይረአ። እንታይ ትምገብ ኣለኻ እውን ትበልዖ ዘለኻ መግቢ ይረአ ኣብ ኣካላትካ። ስለዚ እንታይ ክትሰምዕ ኣለኻ? ምስ ትሰምዕዎ ዘለኹም ተጠንቀቑ ይብለና ጎይታ። ስለዚ እንታይ ትሰምዕ ኣለኻ ንስኻ? ነዚ ጉዳይ እዚ ከመይ ይኣልይዎ ሰባት? እዚ ከመይ ንስኻ ዕሽ ኢልካ ዲኻ ትሓልፎ ዘለኻስ ዋላ ከመይ ኢልካ ዝተሓት ኣለኻ ንኣምላኽ? እዚ ነገር እዚ ብርሃለይ ትብሎ ዲኻ? ዘይብርቱዕ ዝኾነ እንድሕር ጽሑፍ ኣጋጢሙካ፣ እቲ ነገር ከኣስ ብባህልን ልምድን ቴዎሎጂ ተማሂረ ኢልካ ዲኻስ ዋላ መንፈስ ቅዱስ ኣረጋጊጹልካ መንፈስ ቅዱስ ምሂሩካ ኢኻ ትምህሮ ዘለኻ? እዚ ኣዝዩ ሕቶ፣ እዚ ሕቶ እዚ ማለት እዩ ንዓኻ ክገድፈልኪ ክትፈልጥዎ ኣለኩም። እዚ ሕቶ እዚ ምምላስ ቅድሚ ምዝራብካስ ምሕታት ጽቡቕ እዩ። ቅድሚ ምዝራብካ ምስማዕ ጽቡቕ እዩ። ሕተት፣ ስማዕ፣ ድሕሪኡ ተዛረብ። ክብሪ ንኣምላኽ። የሱስ ጎይታ እዩ። እግዚኣብሔር የፍቅረኩም እዩ። እግዚኣብሔር ይሓልየልኩም እዩ። ስለዚ ካልእ ትሕዝቶ ማስ መቐጸልታ ናይዚ ናይ ሎማዓንቲ ትምህርቲ ብዛዕባ ሃናንያን ሰጲራን ዝነበረ መን እዩ ቀቲልዎም? ኣምላኽ ዶ ቀቲልዎም ከ? ኣምላኽ ከ ይቐትል ድዩ? ከትርእስኩም ኣምላኽ ከ ይቐትል ድዩ? እዚ ነገራት እዚ ካልኣይ ክፋል ክህልዎ እዩ። ድሕሪኡ እውን ኣብ ካልኣይ ክፋል ትርእይዎ ድዩ? ምናልባት ሳልሳይ ክፋል ክህልዎ ይኽእል። ስለዚ ብጽሞና ክትከታተሉ፣ ሕቶ ተልይኩም ኣብ መወዳእታ ምስ ሰማዕክዎ ነዚ ናይ ሎማዓንቲ ትምህርቲ ሕቶኹም ክትጽሕፉ ትኽእሉ፣ ርእይቶኹም ወይ እንታይ ይመስለኩም ነይሩ ቀደም፣ ሕጂ ከ እንታይ ተረዲእኩም ክትጽሕፉ ደስ ምበለና እዩ ማለት እዩ። እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም። ክሳብ እቲ ቀጻሊ ንራኸብ፣ ጸጋ ጎይታ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝዓደገኒ።